መቸም ሓደ ብዙሕ ግዜ ንድሕሪት ንጎቶ ክጸሪ ዘለዎ እንተ ደኣ ሃልዩ ናይ ፍንስትራ ወይ ከዓ ናይ ቤትሮታት ምጽራይ ወይ ከዓ ምውልዋል እዩ። ንሎም መዓልቲ ከዓ ሓደ ብዙሕ ግዜ ከይወሰድና፣ ካልኣይ ሕንጣጥ ምንጣጥ ዘይብሉ፣ ኩሉ ግዜ ከዓኒ ከነጽርዮ ዘይህከየና ዝሕግዙና ጥበባት ወይ ከዓ ሜላ ሒዘልክን መፅእ ዘለኹ ነተን ንፈልጦ የዘኻኽረክን ብኡ ኣቢለ ከዓ ምናልባት የተባባዓክን ወይ ከዓ ሞቲቬት ይገብረክን። ነዘን ቅድሚ ሕጂ ተጠቂምናሉ ዘይንፈልጥ ነዚ ጥበብ ወይ ከዓ ነዚ ሜላ ከዓ ሕጂ ብሓንሳብ ኮይና ከነፅሪ ኢና። ተፈቲናዮ ላይክ እንዳገደፍና ንኸይድ፣ ሳብስክራይብ ዘይገበርና ከዓ ሳብስክራይብ ክንገብር የዘኻኽር። ክጠቕመን ይኽእል እዩ ንብለን ኣሕዋትና ተሃሊና ከዓ ሸር ምግባር ኣይንረስዕ ኢና። እምበር ናይ መጀመርታን ቁፅሪ 1ን፣ ፍንስትራ ዲና ቤትሮታት ከነፀራሪ ኢልና ክንጅምር ከለና እቲ ኩነታት ኣየር ምፍላጥ ማለት እዩ። ወይ ንግሆ ከነፀሪ ኣለና ወይ ከዓኒ ኣብ ደበና ዘለዎ መዓልቲ ምፅራይ ማለት እዩ። ኣብ ግዜ ፀሓይ ወይ ከዓ ምስ ረፈደ ፀሓይ ምስ መፀ መሬት ምስ ረሰነ እንድሕር ደኣ ቤትሮታት ነፀራሪ ሃሊና ሓንቲ ግዜ ምስ ኣዕፈርናዮ ቅድሚ ንሕና ምድራዝና ወይ ከዓ ቅድሚ ንሕና ምውልዋልና ስለ ዝነቅፅ ግዜ እዩ ዝወስደልና። ካልኣይ ግዜ ክንዕፍሮ ኣለና። መሊስና ክነንቅፅ ከለና ክንስሕቦ ከለና ነቲ ማይ ንታሕቲ ከዓ ኣቐዲሙ ነቒፁ ስለ ዝፀንሕ ወሪዱ ኣይወርደልናኒ። ኣብቲ ቤትሮ ከሎ ኣብኡ ከሎ ስለ ዝነቅፅ ፀርዩ ኣይፀርየልናኒ። ስለ ዝኾነ ከዓ እቲ ናይ ኩነታት ኣየር ዘለዎ ወቕቲ ኩሉ ግዜ ወይ ኣብ ግዜ ደበና ወይ ከዓ ንግሆ ቅድሚ ሰብና ተሲእና ዲና ከነፅርዮ ከም ዘለና ክንፈልጥ ማለት እዩ። ናይ መጀመርታ ኩነታት ኣየር ምፍላጥ። ከም ካልኣይ ከዓኒ ከነፅሪ ክንጅምር ከለና ኩሉ እቲ ዘድልየና ነገራት ቅድሚ ምጅማርና ምድላው። ንኣብነት ከም ጎማ ድዩ ማይ መትሓዚ ዝኾነና፣ ክንዕፍረሉ ንኽእል፣ ሊሊ ድዩ ወይ ኣጫርቕ ድዩ፣ እቶም እኹላት ጨርቂ ንኩሎም ክንጥቀመሎም ንኽእል እኹላት እዮም ንብሎም ኣጫርቕ ብምልኦም። ኣብ መንጎ ምስ ጀመርናዮ ኣብቲ መንጎ ስራሕ ከይድና ካልእ ተወሳኺ ንብረት ደድልየና ከነምፅእ ኢልና ዘይምሕሳብ። ብምልኡ ቅድሚ ምጅማርና ኣዳሊና ምጅማር ማለት እዩ። ከም ሳልሳይ ከዓ እቶም ኣዳሊናዮም ዘለና፣ መወልወሊ ዝኾኑና ድዮም፣ መስሓቢ ዝኾኑና ድዮም፣ ኩሎም ከዓኒ ጥዑያት ወይ ከዓ ዘይህክዩ ምዃኖም ክነረጋግፅ ኣለና። ንኣብነት ጨርቂ፣ እቲ ጨርቂ ፅቡቅ ገይሩ ዘየንቅፅ እንተ ደኣ ኮይኑ ወይ ከምዚ ፕላስቲክ ዓይነት እንተ ደኣ ኮይኑ ንቤትሮ ዘይከውን እንተ ደኣ ኮይኑ ስለ ዘየፅርየልና ደጋጊምና ኢና ካልኣይ ግዜ ሳልሳይ ግዜ ንውልውሎ። ብኡ ከዓኒ ኣብ ካልአይቲ ቤትሮ ከይበፅሕና ከለና ከዓ ክስልችወና ወይ ከዓ ክህከየና ስለ ዝኽእል ብዝተኻእለ መጠን፣ ርግፀኛታት ክንከውን ኣለና እቲ ንቤትሮ ድኸውን ኣጫርቕ ሒዝና ከም ዘለና ማለት እዩ። ድሓር ምፅራይ ምስ ጀመርና ከዓ ኣቐዲምና ነቲ ቤትሮ ዘይኮንና ነቲ ወሰን ወሰኑ ኣቐዲምና ምፅራይ። መጀመርታ እቲ ብላዕሊ ዘሎ ሓመድ ድዩ በቲ ጎኒ ዘሎ ኩሉ ነቲ ራንዱ ብምሉኡ ንዕኡ መጀመርያ ንዕኡ ብንቑፅ ጨርቂ ጌርና ነጋጊፍና እቲ ክንነግፎ ከለና ክለቅቕ ዝኽእል ሓመድ ይለቅቕ። እቲ ንኣብነት ሓደ ሓደ ግዜ፣ ናይ ሳሬት ገለ ፀኒሑ እዩ። ብምሉኡ መጀመርታ ንዕኡ እንተ ደኣ ኣፅሪናዮ ቅድሚ ነቲ ቤትሮ ምጅማርና ቀዲሙ እሱ ስለ ዝፀሪ ነቲ ቤትሮ ክነፅሪ ከለና ናይ መወዳእታ ስለ ነፅርዮ ዘለና፣ ብፅሩዩ ከሎ ኢና ንገድፎ። እንድሕር ደኣ ቀዲምና ነቲ ቤትሮ ኣፅሪናዮ ግን መሊስና ነቲ ወሰን ወሰን ከነፅሪ ከለና ካብቲ ወሰን ናብቲ ቤትሮ ስለ ዝወርድ ካልኣይ ግዜ ክነፅርዮ ንግደድ ኢና ወይ ከዓ ገለ ክነጥበና ገለ ስለ ዝኽእል ከምኡ ኢሉ ከሎ ከዓ ስለ ዘይንገድፎ መሊስና ካልእ ስራሕ ስለ ንዕድም ብዝተኻእለ መጠን ከም ዝድበልክዎ መጀመርያ እቲ ወሰን ወሰን ነፅርዮ። ዳሓር ሽዑ ኣብ መወዳእታ ከዓ ነቲ ቤትሮ ምስ ኣፅረናዮ ከዓ ነቲ ናይ ማይ ንጣር ጥራሕ ወሰን ወሰን ከነፅፍፎ ኣለና ማለት እዩ። በዚ ከዓ ቅልል ዝበለን ቅልጥፍ ኢልና፣ ግዜና ዓቂብና ከነፅሪ ንኽእል ኢና። እዚኣ ከዓ ከም ራብዐይቲ ሓሳብ ማለት እዩ። ካልእ እቶም ንጥቀመሎም መተሓፀቢ ከዓኒ፣ ምውቕ ዝበለ ማይ። እቲ ማይ ምውቕ ዝበለ ማይ ክኸውን ኣለዎ። ምኽንያቱ እቲ ኣብቲ ቤትሮ ዝፀንሓና ገሊኡ ከምዚ ስብሒ ዓይነት ክኸውን ይኽእል እዩ። ግዜ ዝወሰደ እንተ ደኣ ኮይኑ ብፍላይ፣ ዝኾነ ሒዞም ብፍላይ ቆልዑ እንተ ደኣ ሃልዮምና ኣብኡ ዝኾነ ዝገደፍዎ ነገር ክህሉ ስለ ዝኽእል ብዙሕ ማይ ክኸደልና ስለ ዘይክእል እቲ ማይ ንቕርቦ ከዓ ናይ ግድን ምውቕ ዝበለ ማይ ክኸውን ከም ዘለዎ ወይ ከዓ ምውቕ ዝበለ ምዃኑ ከነረጋግፅ ኣለና ማለት እዩ። ከም ሻድሻይ ሓሳብ ከዓ፣ እቲ መስሓቢ ናይቲ ቤትሮ ነዚ ምስ ኣዕፈርናዮ ንስሕበሉ ወይ ከዓ ነፅርየሉ ዘለና ቤትሮ ከዓኒ፣ ትኽ ኣቢልና ካብ ጸግዒ ናብ ጸግዒ ዘይኮነ 45 ግራድ ከምዚ ጌርና ንጎኒ እንድሕር ደኣኒ ከምዚ ዝገብሮ ዘለኹ እንድሕር ደኣ ንጎኒ ስሒብና ነጽርዮ ሃሊና፣ እቲ ናይ መወዳእታ ዘሎ ንድሕሪት ምስ ሰሓብናዮ ክሳብ እቲ ጸግዒ ኣጸግዒ እንድሕር ኣቢልናዮ እቲ ኣፍራ ብምሉኡ ክነብጽሖ ንኽእል ኢና። ብዘይ ሕንጣጥ ወይ ከዓ ሽራጥ ከዓኒ እቲ ሙሉእ ቤትሮ ክጸሪ ስለ ዝኽእል ብዝተኻእለ መጠን ማዕረ ጌርና ዘይኮና ወይ ከዓ ንታሕቲ ዘይኮና ንጎኒ ከነጽርዮ ኣለና። ክሓጽረልና ምእንታን ካብ ላዕሊ ንታሕቲ ክንወርድ ነዊሕ ስለ ዝኾነ ኣብ መንጎ ተርፈና ስለ ዝኽእል ንጎኒ ኮይኑ ከም ዝድበልኩ ከዓኒ ቁሩብ ኣሰይፍ ኣቢልና። ካልኣይ እቲ ብቲ ማይ ንገብረሉ መሕጸቢ ወይ ከዓ እቲ ሊሊ እቲ ሳሙና ከዓኒ ብዙሕ ኣይንግበሮ፣ ቁሩብ ኣንጥብ ነብለሉ። ምኽንያቱ እንድሕር ደኣ ብዙሕ ኮይኑ ብዙሕ ኣፍራ ስለ ዝኸውን፣ ኣብቲ ክንፅሪ ከለና ኣብቲ ቤትሮ ብዙሕ ኣፍራ ስለ ንገድፍ መሊስና ከዓ ብዙሕ ግዜ ኢና ንወስድ ነቲ ኣፍራ ምእንታን ከነንቅጾ ማለት እዩ። ወይ እውን ክተርፈና ስለ ዝኽእል ብምሕር መብዝሑ ከዓ ግዜ ክወስደልና እዩ ክሳብ ንብምሉኡ ንበጽሖ ወይ ከዓ እንዳተረፈ ስለ ዝኸይድ ከዓ ከምዚ ሽራጥ ሽራጥ ወይ ከዓ ሕንጣጥ ምንጣጥ ስለ ዝተርፍ ኣብቲ ቤትሮ ብዝተኻእለ መጠን ንገብረሉ ሊሊ ከዓ ቁሩብ ውሑድ ከነብሎ ኣለና ማለት እዩ። ልክዕ እኳ ኣይኹን እምበር ናብ 45 ግራድ ገጹ ግብር ኣቢልና ተሰሓብናዮ ዝያዳ እቲ ማይ ቀልጢፉ ስለ ዝኸይድ ናብ መወዳእታ ከዓ እቲ ድሕሪት ስለ ንገድፎ ምስቲ ካልኣይ ክንስሕብ ከለና ከነጽርዮ ስለ ንኽእል ብኸምኡ ጌርና ከዓ ክንስሕቦ ከለና ካልእ ተወሳኺ ብጥንቃቐ ቀስ ኢልና ክንዕፍር ከለና ኖርማሊ ሸፈፍ ሸፈፍ ኢልና ግዜ ከይወሰድና ንኹሉ ብፅሕ ብፅሕ ክንብሎ ንኽእል ኢና። ክንስሕብ ከለና ከዓኒ ብዝተኻእለ መጠን ከም ዝድበልኮ ቀስ ኢልና ማዕረ ብማዕረ ንኹሉ ብሊነ ጌርና ነጽርዮ ከም ዘለና ክንርኢ ኣለና። እንተዘይኮይኑ እንድሕር ደኣ እቲ ሓደ ተርፈና እቲ ሓደ ንስሕቦ ተደኣ ኮይኑ ብድሒሩ ደሎ ከዓ መሊሱ ካልእ ግዜ ከኽፍለና ስለ ዝኾነ ብጥንቃቐ ክንስሕቦ ከለና ብዝተኻእለ መጠን ከም ዝድበልክዎ ኣስተውዒልና ድሓር ከዓኒ ንጎቦ እንዳገበርና ከዓ ተሲሒብናዮ ዝያዳ ግዜ ክንዕቅብ ንኽእል ኢና ማለት እዩ። ካልእ ከም ሻውዓይ ሓሳብ ከዓ ዝኾነ ኣብ ጥቓና ዘሎ ክዕውነና ዝኽእል ነገር ተደሃልዩ ንብምሉኡ ምዕጻው ወይ ከዓ ካብቲ ክዕውነና ዝኽእል ነገራት ምጥፋእ። ንኣብነት ከም በዓል ቴሌቭዥን እንዳተወሊዓ ደላ ሓንሳብ ንውልውል ሓንሳብ ናብ ኣገጽና ንገብር። ቴሌፎን እንዲ ኣብ ጥቓና ዘላ እንታይ ናይ መሰጅ መልእኽቲ ክመጸና ከሎ ጢም እንድሕር ኢላ ትርብሸና ተደኣ ኮይና ናብኣ ከይንመላለስ ምእንታን ቴሌፎንና ካባና ምርሓቕ ወይ ከዓ ናይ ሽቱም ሻልተን ምግባር ማለት እዩ። ካልእ ዝኾነ ነገር ዋላ ብዝተኻእለ መጠን ቆልዑት እንድሕር ሃልዮምና ከዓኒ መውዓሊ ድህልዎም ተደኣ ኮይኑ ንመውዓሊ ምስ ከዱ እንተዘይብሎም ከዓኒ ምስ ደቀሱ ከዓ ብዝተኻእለ መጠን ንግሆ እንድሕር ነጸሪ ኮይና ደቂሶም ከለዉ እቲ ዘይደቀሱሉ ክፍሊ ከነጽርዮ ምፍታን ከምኡ ጌርና ከዓ በብቁሩብ እቲ ዝተረፈ ከዓ ወይ ምስ ወፁ ካብ ገዛ ወይ ድማኒ ኣብ ገለ መጻወቲ ንዓና ዘይሓስብሉ ወይ ከዓ ንዓና ዘይደልይሉ መጻወቲ ምስ ተታሕዙ ብኸምኡ ጌርና ከዓኒ ድዕውነና ወይ ከዓ ድሰርቀና ነገር ኣብ ዘይብሉ ግዜ ከነጽሪ ምፍታን ማለት እዩ። ዘይኮይኑ ኣብ መንጎ እንድሕር ደኣኒ ዓዊና ናብ ካልእ ኸይድና ሃሊና ኮይና ተመሊስና ክንመጽእ ከም ዝበልኮ ብዙሕ ድሌት የብለን። ብዙሕ ከዓ ደተባብዓካ ድሕጉሰካ ኣይኮነን። ቤትሮ ምጽራይ ብፍላይ ላዕሊ ታሕቲ ገለ ስለ ትብል እቲ ምዕራፍ ወይ ከዓ እቲ ካብቲ ስራሕ እሊ ምባል ስለ ዝምቅረና ብኡ ጌርና ክነቋርጾ ወይ ከዓ ክሳላችወና ስለ ዝኽእል ብዝተኻእለ መጠን ተቢዕና መታን ክንሰርሕ ነዚኦም ብምልኦም ክትንክፉና ዝኽእሉ ነገራት ምውጋድ ወይ ከዓ ካባና ምርሓቕ ማለት እዩ። ከም ሻምናይ ሓሳብ ከዓ እንድሕር እቶም ንውንኖም መዓጹ ፍንስትራታት ድዮም መዓጹታት ብዙሓት እንተ ደኣ ኮይኖም እንዳሰራሕና ከለና ሓደ ፍሉጥ ዕረፍቲ ምውሳድ ካብ 25 ደቂቕ ክሳብ ፍርቂ ሰዓት ደሎ ክንዕርፍ ምዃንና ክንዲዚአን ምስ ሰራሕና እዚአን መዓጹ እዚአን ምስ ኣጽረናየን እዘን ተሪፈን ዘለዋ ከዓ ድሕሪ 25 ደቂቕ ወይ ከዓ ድሕሪ ፍርቂ ሰዓት ክንቅጽለን ኢና ኢልና ፍሉጥ ግዜ ወይ ከዓኒ ብኣላርም ጌርና ዲና ወይ ከዓ ይፍለጠና ድዩ ባዕሉ እንዳረኣናዮ ከለና ማለት እዩ። ኣኽለኒ እየ ሰዓት ንዚ ክዕርፍ ኢልና ገዲፍናዮ ጸኒሕና ድና ተደሊና ድና ማይ ንሰቲ ወይ ድማኒ ካፈ ዲና ንሰቲ ሓንሳብ ይዕርፍ ኣቢልና ከዓ ካልእ ከዓ ንቕጽል። ብዝተኻእለ መጠን ግን ንኹሎም ነቶም ክጸርዩ ዘለዎም መዓጹ ከዓኒ ኣብ ሓደ መዓልቲ ተደኣ ኣጽሪናዮም ዝያዳ ይምረጽ። ምኽንያቱ እቲ ፍርቁ ሕጂ ተጽርዮ ፍርቁ ከዓ ዳሕራይ እንድሕር ተጽርዮ ሃሊኻ ነቲ ሓደ ኸየጽረኻዮ ከለኻ እቲ ሓደ ክረስሕ ተኽእሎ ስለ ዘሎ ብፍላይ ቆልዑት እንድሕር ተደኣ ሃልዮምና ብዙሕ ከምቲ ኩሉ ጽሩይ ኮይኑ ትሪኦሉ ደስ ትብለካ ወይ ከዓ ድሕጉሰካ ነገር ስለ ዘይኮነ ክሰላችወካ እውን እዚ ጻውቶ ተራ እውን ቀሊል ኣይኮነን። ስለ ዝኾነ ከዓኒ እንዳዕረፍና ንኩሎም እቶም ዘለዉ ኣብቲ ገዛና መስትያት ድዮም፣ ቤትሮታት ድዮም ወይ ከዓ መዓፁ ማለት እዩ፣ ብሓደ መዓልቲ ወይ ከዓ ብሓደ ግዜ ክነፅርዮም ከም ዘለና ማለት እዩ። ካልእ ከም ታሽዓይ ሓሳብ ከዓኒ እንድሕር ደኣኒ ከም ዝድበልናዮ ብዙሓት መዓፁ ወይ ከዓ ብዙሓት ፍንስትራታት እንተ ደኣ ሃልዮምና፣ ዓበይቲ ቤትሮ ማለት እዩ፣ ከምኡ ዓይነት ዘለዎ ገዛ እንድሕር ኮይኑ ገዛውትና ከዓኒ፣ እዚ ናይ Akkufinstersaug ናይ ባትሪ ኮይኑሲ ከምኡ መፅረዪ ገናው ከምዛ ሒዝያ ዘለኹ ኮይናስ ብባተሪ ትሰርሕ። ከምኡ ከዓ ክንጥቀም ንኽእል ኢና። ድሕር ከምኡ ሃሊና ከዓ ኣይስልችወናኒ ክንዲ እቲ ብዝሒ፣ ኣብዚ በዚ ኖርማል ጌርና ንፃወቶ በዚ፣ ብዙሕ ግዜ ድወስደልና ማለት እዩ። ብከምኡ ኣይኮነትን፣ ብሓንቲ ግዜ ከዓ ውርድ ኣውርድ ተብሎ ነቲ ማይ ከዓ ፅቡቅ ጌራ ስትይ ስለ ተብሎ፣ ኣንቅፅ እያ ተብለልና ፅቡቅ ጌራ። ክልተ ነገር እየን፣ ሓንቲ ከምዚ ጨርቂ ድሓዘ ዝመስል ኮይኑሲ ከምዚ ንጥቀመሉ ዘለና ጨርቂ ከምኡ ኮይኑስ ኣብታ ከምታ መስሓቢ ዝኣተወ እዩ። ብከምኣ ሊልን ጥብ ኣቢልካ ንእሽተይ ማይ እውን ኣብቲ ጎና ስለ ዘለዋ ጥራሕ፣ ንላዕሊ ንታሕቲ ግብር ኣቢልካ ትዕፍረሉ። ድሓርካ በታ መውረዲ ጌርካ ከም በታ Akkufinstersaug ትበሃል ብከምኣ ግብር ኣቢልና ከዓ ንታሕቲ ከዓ ስሕብ ስሕብ ኣቢልካ እዩ። ብዙሕ ግዜ ኣይወስደልናን እዩ። ብዘይብኡ ከዓ ከም ዝድበልናዮ ከዓኒ፣ ኣንቀፅ ስለ ተብሎ ተረፍ መረፍ ኣይረአኒ። እንድሕር ብዙሕ ኮይኑ ፍንስትራታትና ማለት እዩ። ከምዚ እንተኮይኑ ኖርማሊ ብዙሕ ግዜ ስለ ዘይወስደልና ውሕዳት እየን። ናተይ ብዙሕ ማዕፆ የብለይን ወይ ፍንስትራ የብለይን። እንድሕር ብዙሕ ሃሊና ግን ከም ዝድበልክዎ ብዝተኻለ መጠን ከዓ ከምኣ ከዓ ክንጥቀም ንኽእል ኢና ማለት እዩ። ካልእ ናይ መወዳእታ ወይ ከዓ ከም 10ይ ሓሳብ ከዓኒ፣ ክሳብ ይዕር እዩ ዝረስሕ ዘይምፅባይ። እንድሕር ክሳብ ይዕር ዝረስሕ ንፅበ ተዳ ኮይና ይዕር ኢና ምፍሕፋሕ ከድልየና እዩ። ይዕር ኢና ከዓኒ ምንቃፅ ከድልየና እዩ። ክሳብ ብሓንቲ ግዜ ኮና ነንቅፆ ብዙሕ ኣፍራ ስለ ዝገበርናሉ ክልተ ግዜ ሰለስተ ግዜ እውን ክንወርድ ንግደድ ንኸውን ኢና። ስለ ዝኾነ ከዓ ከምቲ ኩሉ ግዜ ዝብሎ ከዓ እንድሕር ደኣኒ ይዕር ምስ ረስሐ ወይ ከዓ ግዜ ምስ ወሰደ ዝኾነ ነገር ንወስድ ተዳ ሃሊና ካልኣይ ግዜ ክነፅርዮ ተዳ ሓሲብና እቲ ድኻም እምበር እቲ ፅሬት ኣይረኣየናን እዩ። ብጣዕሚ ኢኻ ትደክም። ዝኾነ ብፍላይ ናይ ፅሬት ግዜ፣ ስራሕ ከዓኒ ነንእሽተይ ጥራሕ ኢኻ ክተበርክት ዘለካ እምበር ብሓደ ኩሉ ግዜ እንድሕር ኮይኑ ስለ ዝሃስየና ብዝተኻለ መጠን ከዓ ይዕር እዩ ከይረሓቐ ከሎ ይዕር ከይረስሐ ከሎ ማለት እዩ፣ ከነርክበሉ ኣለና። በብቁሩብ ነንእሽተይ እንዳገበርና ከዓኒ፣ እንድሕር ቀቀልጢፍና ነፅርዮ ተዳ ኮይንና ግዜ ኣይወስደልናን እዩ ማለት እዩ። ከም 11 ከዓኒ እዚኣ ከዓ መቑሽሽ እያ፣ ድሕና 11 ተቆፀራ። ከም መቑሽሽ ከዓ፣ ከነፅሪ ከለና ግዜ ምጥቃም፣ ኣላርም ምጥቃም። ኣላርም እንድሕር ተደኣ ጌርና ኮይንና ንሓንቲ ማዕፆስ ክንደይ ግዜ ይወስደልና ኣሎ? ሓደ እንታይ ነበርክት ኣብ ክንደይ ደቃይቕ እንዳረኣና ንኸይድ። ካልኣይ ከዓኒ እተን ዘለዋና ግዜ እንድሕር ደኣ ንኻልእ ግዜ ክነፅሪ ኮይና ብክንዲዚኣ ግዜ እየ ዘፅርየን ፍንስትራታተይ ወይ ንክንዲዚኣ ክገብር ክንዲዚ ግዜ እዩ ዘድልየኒ ኢልና ስለ ንፈልጥ ኣብ ክንደይ ደቂቕ ወይ ከዓ ኣብ ክንደይ ሰዓት ኣብ ክንደይ ግዜ ሲ እንታይ ነበርክት እናፈለጥና ስለ ንኸይድ ካብ ኩሉ ዝኾነ ነገር ክንጅምር ከለና ከዓ ኣላርም ምግባር ንኩሉ እዩ ዝጠቕመና። እንድሕር ደኣ ኣላርም እንዳገበርና ንኸይድ ኮይና ከም ዝድበልኮ ብዙሕ ክጠቕመና እዩ። ንልመዶ ዝኾነ ክንገብር ከለና ብግዜ ምጥቃም ማለት እዩ። እምበር፣ ሕጂ እዚአን ኩለን ብሓንሳብ ኮይንና ዘፅረናየን ናይ ሎም መዓልቲ፣ ሰለስተ ማዕፁን ሰለስተ ፍንስትራን ደሓን ኣርባዕተ ማዕፁ እኒአን። እታ ሓንቲ ፍርቂ ንሕሰባ ናይ ሓንቲ ጋንግ እያ ነይራ፣ ናይ ሓንቲ ገፅ እያ ነይራ ደሓን። ሰለስተ ፍንስትራን ሰለስተ ፈረቓን ማዓጹን ብኽንደይ ደቂቕ ወይ ከዓ ብኽንደይ ሰዓት ኣፅርየየን ግምትክን ሃባኢኽን። ካልእ ዝኾነ ርእይቶ ተደኣ ሃልይክን እውን ብድሓን ምጻ ኩሉ ግዜ ድልውቲ እየ ዝኾነ ዓይነት ርእይቶ ክቕበለክን። ከም ተወሳኺ ናይ ምንታይ ዓይነት ቪድዮ ክሰርሓልክን ከዓ ንትደልዮ ነገር ተደኣ ሃልዩ ብዝያዳ ኣብ ናይ መግቢ ዶ ወይ ከዓኒ ኣብ ከምዚ ምፅራይ ድዩ ወይ ከዓ ኣብ ኦርጋናይዝ ምግባር ድዩ ድልየክን እንተ ደኣ ተወሳኺ ሃልዩ ወይ እውን ብዝያዳ ክሰርሓሉ ዘሎ ነገር ተደኣ ሃልዩ ከዓ ደስ ዝብለኒ ከዓ ተወሳኺ ከምኡ ዓይነት ርእይቶ ክትህባኒ ከዓ ማለት እዩ። ካልእ ነቲአን ኩሉ ግዜ ከይረብረብክን ወይ ከዓ እቲ ጉድለት ናተይ ከይረኣኽን፣ ኩሉ ግዜ ተተባብዓኒ ከዓ ኣይረሳዕኹን። ቴንክ ዩ ደጊመ ንኩልኽን ይብለክን። ብዝተረፈ ተዋሓደ ሓንቲ ወይ ክልተ ሓሳብ ወይ ከዓ ሓደ ክልተ ዝኸውን ሓድሽ ነገር ረኺብክን ኣለኹ ትከና ተስፋ እንዳገበርኩ ንሎም መዓልቲ ሒዝያ ዝመጻእኩ ነዚኣ ትመስል። ብኻልእ ቪድዮ ክሳዕ ዝምለሰኩም በሩኽ ቅነ ሰሰናዩ።